ዘፍቀረ ኣንበሳ። ካብ ዕለታት ሓደ መዓልቲ ሓደ ኣንበሳ ምስ ሓንቲ ተህርፍ ህፃን ቆልዓ ፍቕሪ ሓዞ። ፍቕሩ እውን ብሓዳር ከጥብቖ ደለየ እሞ ናይ ክምርዖ ሕቶ ንቤተሰባ ለኣኸ። ናይታ ቆልዓ ቤተሰብ እንታይ ክብሉ ከም ዘለዎም ጨነቖም። ጓሎም ንኣንበሳ ክህቡ ኣይደለዩን። ናይ ክምርዖ ሕቶ ውድቂ ከይገብሩ እውን ተተናዲዱ እንታይ ክገብር ከም ዝኽእል ይፈልጡ እዮም። ኣብ መወዳእታ ናይታ ቆልዓ ኣቦኣ ነቲ ኣንበሳ ከምዚ በሎ፣ "ጓለይ ንዓኻ ምምርዓው ኩርዓተ እዩ። ናይ ክምርዖ ሕቶኻ ግን ከይቅበል ሓደ ስግኣት ኣለኒ። ከምቲ ትሪኣ ዘለኻ ጓለይ ገና ህፃን ቆልዓ እያ። ፍቕሪ ክትሰርሑ ተለኹም ብስምዒት ምስ ተዋሓጥካ ወይ ድማ ተተናዲድካ ንእሽተን ተጨኪንካላ ካብ ስንኻን ጽፍርኻን ተሪፋ ደጊማ ብህይወት ኣይትነብርን። ስለዚ ናይ ኣመርዓውኒ ሕቶኻ ክቕበል ድሕር ደኣ ኮይነ ጽፍርኻን ስንኻን ኣውፂኻ መሊስካ ክትመፀኒ ብዓብዪ ኣኽብሮት ይሓተካ። ሽዑ እውን ጓለይ ብደስታ ክህበካ እየ።" እቲ ኣንበሳ እውን ናይታ ቆልዓ ኣቦ ትእዛዝ ኣኽቢሩ ንፍቕራ ክብል ጽፍሩን ኣስናኑን ኣውፂኡ ተመሊሱ መጸ። ሽዑ ቤተሰብ ሙሉእ ኸቢቦም ንነዊሕ ሰዓት ነቲ ኣንበሳ ሰሓቕዎ። ጓሎም ከም ዘይህብዎን ብዘይስማዕማዕ እንተኢሉ ድላዩ ክገብር ከም ዝኽእል ኣቦኣ ነገርዎ።